ምስራቅ አዛዥ ጀነራል ማመር ተሰማ የጽንፈኛውን ኃይል ብሎ በጠራው ፋኖች ላይ ባደረስነው ጥቃት አብዛኛውን ኃይሉን ከጥቅም ውጪ አድርገናል፣ ቆሞ እንዳይዋጋ አቅሙን አዳክመናል ሲሉ ነው ጀነራል ማመር ተሰማ የገለጹት። ጀነራል ማመር ተሰማ በዚሁ መግለጫቸው ባለፈው በፋኖች የተያዙትን በደቡብ ጎንደር የሚገኙ ወረዳዎችን በሙሉ በመቆጣጠር ወደ ተለመደው ሂደታቸው እንዲገቡ በማድረግ ህዝቡ ሰላማዊ አየር እንዲተነፍስ አድርገናል ሲሉ ገልጸዋል። ይህ መነሻ በማድረግ ወደ ጎንደር ስልክ ደውለናል። አርበኛ ዮሐንስ ንጉሱ መስመር ላይ ይገኛል። كم تريو زلهم عبيت جنرالات نايبل تقلنا مالتيو نفانو سعيرنا نتي كل الامحرا نابرقو نت كمال سونس ارال لنايلون كحسوي يمزفتنو زلو اتساقام زربهم بجبتي ويوين بمرقاقز كسن يوصل زي كلو فانو بتدقاقامي نتحصوت نايتوم جنرالات نايبل تقلنا نايبا حكي ساكن دي دخومات كم زخونو فانو بتدقاقامي زقبرو زل عوتات بمسكرነት ናርአየ ክንዴ ወታደራት ይማርካሉ ክንዴ አጽዋሪ ይማርካሉ እንታይ ይገብራሉ እንታይ ምክስቃስ ይገብራሉ እንታይ ተቆጻጽሩሎ ኩሉ ግዜ ይዝነግር ዘሎ ብልጽግና ብግምጣሉ ወላውን እንተ ገበረ ንናትካ እጡቅ ኃይላ ውሽጥ ዓድኻ ዘሎ ስዕረ ኢልካ እውን ክትጀሃር ኣይትኽእልኻ ዳርጋ ናይ ብልጽግና ሽግር መወዳእታ እዩ ዘይብሉ እንተኾነ ስለምንታይ ነዚ ጉዳይ እዚ ከነሪአኩም መሪፅና ኣለና መስለኩም ብልጽግና ኣከቢድ ዝኾነ ሓደጋ ኣትዩ ከም ዘሎ እዩ ዝንገር ዘሎ እዚ ፖለቲካዊ ቀውስ ትሪዎ ዘለኹም ብዙሕ ትርጉም ስለ ዘለዎ ንቅድሚት ኣምፅዮ ዘለኹ ግን ኣብኡ ሓደ ግዜ ካ ንእሽተይ ስሒቕና ክንሓልፍ ስለ ዝደሊ ኩሉ ግዜ መስሓቂ ንዓና ቴራፒ ናይ ስሓቅ ክገብሩና ዝተፈጠሩ ስለ ዝኾኑ ኮሎኔል አምባሳደር ርጃል ኡመር አንድ አስገራሚ ነገር ስለሱ ሰማን። መጀመሪያ ውትድርናን የተዋወቁት መቼ ነው? ውትድርና ሳይሆን አርበኛ ነው የተዋወቁት 1928 ዓመተ ምህረት 9ኛ ወር ላይ ነው ጣሊያን በገባበት በ9ኛ ወሩ ላይ ነው እኔ የገባው በ19 ስንት 28 የዛሬ 90 ዓመት አካባቢ እርሶ አርበኝነት ነበሩ። የጣሊያን ጊዜ ማለት ነው። አዎ ከጣሊያን ጋር ስንት ዓመት ወስ ነበር ያኔ የሶስት ልጆች አባት ነው። በእውነት ወደዛ ለማይድ አታዛምላ ስታይ በጤና አብዘበን ጥልያን ከመጽኸሉ ዋጋ ይልከም ዝወፀይ ዝነግር ዘሎ ስለዚ ሽዑኻ ወድ አቦ 3 ዓመታት ከ3 ቆልዑ ከም ዝነበረ ኣብ 1935 እየና ብቃል ሰዓት ይብላሎ በኻላ ዘራርባ ሎሚ 2026 እንዲና ደለና ድሕሪ 8 ዓመት ለሰይ ድሕሪ ክንደይ ማለት እዩ ኦልሞስት ድሕሪ 9 ዓመት ማለት 100 ዓመት ክገብር ማለት እዩ ቀድሚ 9 ዓመት 91 ዓመት ማለት እዩ ሽዑኻ ወዲ ክንደይ ዓመት እዩ ነይሩ ወዲ ገለ ዓመት እዩ ነይሩ ምክንያቱ ኣብ 3 ቆልዑ ከም ዝነበረ ዝነግር ዘሎ ተረፈ ዓንደሪ ልካ እታ ፅንፅዋይ ናይ 3000 ናቶ ኩሉ ግዜ ከምዚ ኢላ ትወድቕ ነዚያን ኣቅድሚ ሕጂ እውን ኣምፅያ ነይረ ግን ኩሉ ግዜ ክንስሕቀሎም ክንክል ኣለና እዞም ሰባት እዚኣቶም ፅንፅዋይ ከም ኣካል ኖርማል ገይሮም ወሲዶም ኣይድምሩ ኣየግድሉ ኢትስ ጀስት ኣምባሳደር ርጃል ዑመር ኢኻ ዝበሃል ከምኡ ድማ ሌተናል ኮሎኔል እየ ዝብል ኢትስ ጀስት ጆክ ግን ነዚ ኣስተብዒልካ ምርኣይ ድማ ኣገዳሲ ናው እንታይ ከሪአኩም ስለ ዘለኹ እየ ናብዚ ዝምለስ ዘለኹ ብልጽግና ከቢድ ዝኾነ ፈተና ገጢምዎ ከም ዘሎ ክንርኢ ክንክል ኣለና እቶም ጀነራላት ናቱ ወይ መኮንናት ናቱ ዝዛረብዎ ዘሎ ወይ እውን ኩናት ከምዚ ኮይና ዝብልዎ ዘሎ ካልእ ነገር ከዓብጡልና ስለ ዝደለዩ ሓደ ለንቀነ ኣብ ዝሓለፈ ቪድዮ እውን ኣተንቢሄልኩም ነይረ ምስ IMF ሽግር ገጢምዎም ኣሎ እቲ ምስ IMF ሽግር ገጢምዎም ዘሎ ድማ ብቐሊሉ ክፈትሕዎ ዝኽእሉ ይኮነን ምክንያቱ ብዓብዩ ብኣፍሪካ ደረጃ ናይ ነዳዲ ፀገም ኣጋጢሙ ስለ ዘሎ ንሳቶም እውን ነቲ ፀገም እቲ ንምስጋር ብዙሕ ዓይነት ፈተናታት ይገብሩሎ ብዙሕ ህቀናታት ይገብሩ ከም ዘለዉ እዩ ዝንገር ዘሎ but this is not gonna እዚ ብቐሊሉ ክሰግርዎ ዝኽእሉ ፈተና ይኮነ ገጢምዎም ዘሎ Hundreds of millions of Africans have been forced to adapt to higher fuel costs in the past month because of what's happening here. From South Africa to Egypt, fuel costs across the continent have jumped. The steepest rise of around 65% is in Nigeria, one of Africa's leading oil producers. Means they're determined by my country imports refined fuel refining capacity. Now, governments are announcing energy-saving measures. In Zimbabwe, they are increasing of ethers like South Africa. Now, in Ethiopia, this is what we are seeing. People waiting for hours to fill up. Now, the country imports all its fuel from the Gulf and has begun rationing petrol as shortages hit supplies and diesel supply has nearly halved. The island nation of Mauritius again. ሕጂ እንታይና ንርኢ ዘለና ዳርጋ ናይ ነዳዲ ኩነታት ንኩለን ሃገራት ኣፍሪካ ሃሪምዎን ከም ዘሎ እዩ ዝንገር ዘሎ
ናይ ነዳዲ ፀገም ብዙሓት ሃገራት ኣፍሪካ ኣብ ሰንኮፍ ኣብፅሕዎን ኣሎ ፎር ኤግዛምፕል ግብፂ ዳርጋ ከተማታታ ልቺ ቀልጢፍን ምሸት ከጥፍእ ወሲኖም ኣለዉ ምክንያቱ ናይ ኤነርጂ ፀገም ኣጋጢሞም ስለ ዘሎ ናይ ፀዓት ፀገም ኣጋጢሞም ስለ ዘሎ ካልኦት ሃገራት እውን ተመሳሳሊ ወላ እውን ሃገራት ከም በዓል ናይጀርያ ዝኣመሰላ ነዳድናተን ንደገ ሸጣ ኣንጎላ ዝኣመሰላ ናብ ፅቡቅ ደረጃ ብፍላይ በዓል አንጎላ ብዙሓት ኤርትራውያን ስለ ዘለዎ እውን ቁጠባ ናይ አንጎላ ምስ ምሕሳር ናይ ነዳዲ ብጣዕሚ ኣንቆልቁሉ ነይሩ ሕጂ ድሓን ክኸውን ይኽእል እዩ ግን ብሓፈሻ ሪፋይነሪ ስለ ዘይብሎም መብዛሕትኡ ግዜ ኣፍሪካውያን ዋጋ ናይ ነዳዲ ንዓታቶም እውን ይሃስዮም እዩ በዚ ኮይኑ በቲ ብፍላይ ኣብ ኢትዮጵያ ዘሎ ፀገም ድማ ርዱእ እናኾነ ይኸይድ ኣሎ ገለ ካልኦት መፅናዕታት ከም ዘርእይዎ ዘለዉ ሃገራት ኣለዋ ብሰንኪ እዚ ሕጂ ኣጋጢሙ ዘሎ ክወድቃ ዝኽእላ ዝብል The most from the oil crisis. The Economist has ranked 15 emerging markets most at risk based on two key metrics: their exposure to Gulf energy and the fragility of their economies. Though not directly involved in the war, these countries face some of its most painful economic consequences. High on the list is Pakistan. The country's economy was already weak and is suffering the most. ከም ትሪእዎ ዘለኹም ሓደ መፅሄት ደ ኢኮኖሚስት ዝበሃል ብሰንኪ እዚ ሕጂ ተፈጢሩ ዘሎ ኩነታት ናይ ፀዓት ገለገለ ሃገራት ከቢድ ሓደጋ ክወርደን ከም ዝኽእልን ንሱ ድማ እቲ ምክንያታት ድማ ብብዝሒ ካብዘን ናይ ጋልፍ ስቴትስ ዝጥቀማ ነዳዲ ካብኡ ዝጥቀማ ዝነበረ ሃገራት በቲ ሓደ በቲ ካልእ ድማ ኦልሬዲ ኣብ ሰንኮፍ ዝነበረ ሃገራት ኮይነን ሓደጋ ክወጥቀን ይኽእል ይብለው ስለዚ ሓንቲ ካብተን ካብተን ቀንዲ ሓደጋ ወሪድዎን ዘሎ እዚአን ትሪእዎን ዘለኹም ኢኹም ኢትዮጵያ ሓንቲ ካብተን ዓበይቲ ሪስክ ዘለዎን ሃገራት ተባሂላ ኣላ ወላ እውን ልዕልያ ፓኪስታን ጆርዳን እናበሉ ይኸዱ እንተለዉ ኢትዮጵያ ዝለዓለ ሓደጋ ዘለዋ ምዃኑ እዮም ዝነግሩ ዘለዉ እዚ ኸ እንታይ ከርኢ እዩ ኣብዚኣ እውን ኣምፅኦም ፅቡቅ ገይሮም የርእይዎ ነይሮም ስለዚ እቲ ጉዳይ ብዙሓት ሃገራት ኣለዋ ግን ንዓና ተገድሰና እዛ ኣብ ጎረቤትና ዘለያ እቲ ቫርያብል ዝጥቀምሉ ዘለዉ እንታይ እዩ እቲ ነዚ ፀገማት ዝፈጥር ዘሎ ረይዎ ሕጂ ዘታ ቫርያብል እንድሕር ሪኢኹማ እንታይ ዝብል ዘሎ ኢመርጂንግ ማርኬትስ ኤክስፖዠር ቱ ኢራን ዎር ኦይል ሾክ እንታይ የርእየና ኣሎ ሕጂ ሰለስተ እቲ ኳድራንት ዝበሃል ትሪእዎ ኣለኹም ተን ቀንዲ ሓደጋ ዘለወን ግብፂ ኢትዮጵያ ፓኪስታንን ግብፅን ኢትዮጵያን ክልትየን ተመሳሳሊ ዳይናሚክስ እዩ ዘለዎም ብዙሕ ህዝቢ ኣለዎም ናይ ነዳዲ ፀገም ድማ ኣለዎም ስለዚ ግብፂ ካብ ኢትዮጵያ ግን ዝፈልያ ብዙሕ ነገር ኣለዋ ውሽጣዊ ኩናት የብላ ብረት ኣልዒሎም ንሓድሕዶም ዝቃተሉ ዘለዉ የብላ ስለዚ ብልፅግና እቲ ዝዓበየ ሓደጋ ዘለዎ ምዃኑ ኣብዚ ጉዳይ እዚ ኣብዚኣ ትሪእዋ ዘለኹም ብካልኦት እቲ ሓበሬታ ካብ ዩናይትድ ኔሽንስ ወርልድ ባንክ IMF ካብ ኩሎም ዝመፀ ሓበሬታ ተኣኪቡ ዝመፀ ኢና ንርኢ ዘለና ስለዚ ብልፅግና ኣብ ከቢድ ዝኾነ ፈተና ዘሎ ሃገር ምዃኑን ነዚ ሕጂ ወሪድዎ ዘሎ ሽግር ንክሰግሮ ቀሊል ዘይኮነ ዋጋ ክከፍል ከም ዝኽእል እዮም ዝነግሩ ዘለዉ and at the end of the day እዚ ጉዳይ እዚ ከውድቆ ድዩ ብልፅግና ክሰግሮ ድዩ I don't know I cannot say much ግን እቲ ሓደጋ ከቢድ ከም ዝኾነ ንዑ ነዚ ነገር እዚ ድማ ብቐሊሉ ዋጋ ከይከፈለ ክሰግሮ እዩ ክንብል ኣይንኽእል ኢና ጎኒ ናይዚ ኣብዚ ትሪእዎ ዘለኹም ቻርት ብልፅግና ገለ ካብቶም ዝለዓለ ሓደጋ ዘለዎም ኣብ ዝበሃለሉ ዘሎ ኣሜሪካ ድማ ለንቀነ ናቱ ቅድም ዩኬ ሕጂ ድማ ኣሜሪካ ናቱ ትራቨል ዋርኒንግ ኣውፅኡ ኣሎ ስለዚ ኤምባሲ ናይ ኣሜሪካ ብኢትዮጵያ reconsider travel to Ethiopia due to unrest, crime, kidnapping, terrorism, landmines, communication disruptions, and exit bans. Some areas have increased risk. Read the entire travel advisory ብላሎ ኣሜሪካ ታ ክሰትሮም ክሽፍነሉ እንትኽእል ዝነበረት ንብልፅግና ማለት እዩ don't travel to ክትጓዓዞም ዘይብልካ ናብ ኢትዮጵያ ዘለኩም ናይ ጉዕዞ መደብ ዝነበርኩም ዳግመ ግምት ግበሩሉ reconsider it ዳግመ ግምት ግበሩሉ ስለምንታይ ዳግመ ግምት ትገብሩሉ ይብሉለው ምክንያቱ ኣብታ ሃገር ዘይርግውነት አንድሬስት ከም ዘሎ ገበናት በብዝሒ ከም ዘሎ ኪድናፒንግ ክጭዋ ከም ትኽእል ግብረ ሽበራ ከም ዘሎ ፈንጅታት ክሉ ላንድ ማይንስ ኣብ ዝተፈላለዩ ሓይልታት ዝተገብረ ፈንጂ ክሉ ከም ዝኽእል ናይ ኮሚኒኬሽን ፀገም ናይ ኢንተርኔት ናይ ገለ ኩሉ ክቁረፅ ከም ዝኽእልን ከምኡ ድማ ኤግዚት ባንስ ንክትወፅእ እውን ጠጠው ክብል ይኽእል እዩ ስለዚ መውፅእ በታ ዝኣተኻላ ንኸይትወፅእ እውን ስለትኽእል ብዝተኻለ መንገዲ ተጠንቀቁ ይብላ ኣለዉ ብፍላይ ድማ ኣብ ኢትዮጵያ ኮይኑ ናበይካ ክትከይድ ዘይብልካ እዮም ዝብሉ ዘለዉ ቀዳማይ ትግራይ ሪጅን and border with Eritrea due to armed conflict unrest and crime ስለዚ ናብ ክልል ትግራይ ገጽኩም ከይትኸዱ ካብኡ ናብኡ ድማ ናብ ዶብ ናብ ኤርትራ ገጽኩም ምክንያቱ ናይ ኩናት ኩነታቱን ስለ ዘሎ ዘይርግውነት ከምኡውን ገበናት ክህሉ ስለ ዝኽእል ይብሉ ኣለዉ ኣፋር ሪጅን
ካልእ ዓፋር ሪጅን ማለት እዩ due to armed conflict unrest and crime ተመሳሳሊ ኣብዚ እውን ናይ ኩናት መንፈስ ኣሎ ዘይርጉነት ኣሎ ከምኡ ድማ ገበናት ኣብ ኣምሓራ ሪጅን the same armed conflict unrest and crime ጋምቤላ due to crime kidnapping armed conflict and unrest ኣብ ጋምቤላ ክኸይድ ከሎ ተወሳኺ እውን ይውሰኸሉ እዩ ገበን መጭወይቲ ብረት ኣልዒሎም ዝቃለሱ ኩናት ከም ዘሎ ከምኡ ድማ ዘይርጉእነት ከም ዘሎ ቤንሻንጉል ጉሙዝ ተኸይድካ due to crime kidnapping armed conflict and unrest ነዚ ሃገር እዚ ዝመሓደር ዘሎ እዩ ናይ ኣፍሪቃ ቀይሕ ባሕሪ ከውሕስ እየ ዝብለና ዘሎ ወሬ ጆክ ማን ጆከር ዝኾነ ሃገር ትሪኢኻ ወደይ ቀይሕ ባሕሪ ዘሎ ፀጥታ ንኸነውሕስ ይብሉ ኣለዉ ኣብ ውሽጢ ዓዱ ዘሎ ፀገማት ክፈትሕ ዘይከኣለ ኣብ ሃገሩ ዘሎ ኩነታት ክፈትሕ ዘይከኣለ ኣነስ ግርም እዩ ዝብለና እዚኦም ሃገር እዚኣቶም ኣተሓሳስባን ኣካይዳን መግለፂ እየ ዘይረኽበሉ ግን ብሓን ተወሓደ ከም ትሪእዎ ዘለኹም እዚ እውን ሓደ ካብቲ መግለፂ እዩ ሶ ድሕሪ ቤንሻንጉል specific areas within ኦሮሚያ region ኣብ ኦሮሚያ ሪጅን ድማ ኩሉ ዘይኮነ ገለገለ ቦታታት ልክዕ ከምኡ ናይ ዓሌታዊ ፀገማት ከም ዘሎ ዘይርጉነት ከም ዘሎ ከምኡውን ብረታዊ ቃልሲ ይካየደሎም ከም ዘሎ ኣብ ሲዳማ ዝበሃል እውን ሪጅን due to armed conflict and unrest ተመሳሳሊ ኣብ ሲዳማ central Ethiopian region is due to armed conflict and unrest south Ethiopia region due to armed conflict and unrest ኣነስ ካብዚኣ ከምዚ ዝብሉ ሲ ነተን ክኽየደለን ዘለዋ ቦታታት ዘይነግርዎም ኣበይ ቦታ እዮም ክኸዱ ዘለዎም ነቲ ሰብሲ ኣብዚአን ቦታታት ኪዱ ምባል ኣይመሓሾምን ካብ ነዚ ኩሉ ኣይትኺዱ ክሉ ዶብ ምስ ኬንያ እውን ቴሮሪዝም ግብረ ሽበራ ኣለዎ ብረታዊ ቃልሲ ዘካይዱ ኣለዉ ከምኡ ድማ ዘይርጉነት ኣሎ ምስ ሱዳን ዶብ ምስ ደቡብ ሱዳን ዶብ ከምኡ መጭወይቲ ዘይርጉነት ከምኡውን ብረታዊ ቃልሲ ኣሎ ምስ ሶማልያ ዘሎ ዶብ ግብረ ሽበራ ኣሎ መጭወይቲ ኣሎ ፈንጅታት ኣሎ ሳውዝ ዌስት ኢትዮጵያ ሪጅን ተመሳሳሊ ሳውዝ ኢትዮጵያ ሪጅን due to armed conflict I mean Jesus Christ እንታይ ዓይነት ሃገር እዩ እዚ ግን ኣየገርመኩምን እዚ እቲ ሃገር ናቶም እዚ ንጎም ሸትን ብዛዕባ ድራማታት ናይ ካልእ ክዛረቡና ዝፍትኑ ዘለዉ ኣሚን እዚኣ እታ ኢትዮጵያ እሞ ምስቲ ጎረባብታ ከርእየኩም ስለ ዘለኹ ብሰሜን ምስ ኤርትራ ዝዳወብ ክልል ትግራይን ዓፋርን ኣሎ ክልቲኡ ንኩናትን ብረታዊ ጎነፅ ክካየድ ስለ ዝኽእልን ዘይርጉነት ስለ ዘለዎን ገበንን ብምባል ኣይትኺዱ ኢሎም ኣለዉ ንምዕራብ ገፅካ ምስ ሱዳን ዘሎ ዶብ እንተሪኢኻ ጋምቤላን ቤንሻንጉልን እዩ ክልቲኡ ከይትኸዱ ኢሎም ኣለዉ ምስ ደቡብ ሱዳን ከምኡ ጋምቤላን እቲ ሳውዝ ዌስተርን ዝብልዎ ዘሎ ተመሳሳሊ ብረታዊ ቃልስን ገበናትን ካልእ ዘይርጉእነትን ስለ ዘሎ ደቡብ ምስ ኬንያ ዘሎ ግብረ ሽበራ መጭወይቲ ካልእ ፀገማት ስለ ዘሎ ይትኺዱ ምስ ሶማልያ ዘሎ ብኩሉ ኣይትኺዱ ኩሉ ዓይነት ፀገም ኣሎ ይብሉ ኣለዉ ኣብ ክልል ኣምሓራ ፀገም ኣሎ ኣብ ክልል ኦሮሚያ ኣብ ገለገሉ ፀገም ኣሎ ስለዚ ኤቭሪዌር ኣብቲ ሃገር እትያ ፀገም ኣሎ እዮም ዝብሉ ዘሎ እዚኣ እታ ሃገር ኢትዮጵያ ኣብዘይ ጉዳዮም ላዕልን ታሕትን ክብሉ ዝውዕሉ ዘለዉ ኣብዘይ ጉዳዮም ንኻልእ ክፈርዱን ንኻልእ ፈንጣሕጣሕ ክብሉን ዝውዕሉ ዘለዉ ስለዚ እዚ ነብሱ ዝኻለ ፀገም ኢና ንርኢ ዘለና ሓንቲ ዘረባ ኣላ ኣብዚ ብተደጋጋሚ ከነስዕለላ ዘለና ሕጂ ተመሊስና ምስታ አንተ በዘተሐስኩም ምዝ ሕጂ ንሪዮ ፀናሕና ነዚያን ተወሲኽና ኣላ ድማ የአይኤምኤፍ ፍላጎትና የመንግስት የነዳጅ ድጎማ የኢትዮጵያ መንግስት የዓለም አቀፉን የገንዘብ ተቋም አይኤምኤፍ ለማሳመን ዲፕሎማሲያዊና ኢኮኖሚያዊ ጥረቶችን እያደረገ ስለመሆኑ አፍሪካ ኢንተለጀንስ ዘግቧል። አይኤምኤፍ በኢትዮጵያ እንዲተገብሩ ከሚፈልጋቸው የፖሊሲ ጉዳዮች አንዱ የነዳጅ ድጎማ ጉዳይ መንግስት ከሰሞኑ በኢራን ጦርነት በውስጥ ሙስና የተነሳ አጣብቂኝ ውስጥ መግባቱ አሳየን ቴክኒሻናችን አፍሪካ ኢንተለጀንስ ይዞት የወጣው ሪፖርት Addis tries to placate IMF over fuel scandal ነው የሚለው IMF ለማረጋጋት እና አብይ አህመድ እየሞከሩ ነው ያሉት ብሓፈሻ ከም ትሪእዎ ዘለኹም ኣብዚ ሓደ ኣብ ዘረባ ለንቀነ ክዝረብ ኣፍሪካን ኢንተሊጀንስ ዝበሃል ዘውፅኦ እዩ ነይሩ ንሱ ድማ ብልፅግና ብብዝሒ ገንዘብ ኣብቲ ናይ ነዳዲ ፀገም ኣጋጢሞ ስለ ዘሎ ዕዳጋታት ንምርግጋእ ድጎማ ናቱ እናሓየለ ይኸይድ ከም ዘሎ ንዚ ድማ ብትክክል ኣንፃር ምስቲ IMF ዝተሰማምዖ መንገዲ ብምዃኑ IMF ድማ ብተሪር ክቃወሞ ጀሚሩ ስለ ዘሎ ኣብ መንጎ ክልተ ዓበይቲ ጎቦታት ኣብ ክልቲኡ ተቐርቂሩ ከም ዘሎ እዩ ዝንገር ዘሎ በቲ ሓደ እቲ ሃገር ካብ ኢዱ ክትፍንጀሮ ከም ትኽእል ክርኢ ከሎ በቲ ካልእ ድማ IMF ድማ ፈፂምካ ኣይተሓልፋን ኢኻ ኢሎም ሓኒቆም ሒዞሞ ከም ዘለው እንታይ እዩ the IMF ultimatum the IMF is pushing for complete transition to market based fuel pricing
removing all subsidies as a condition for ongoing financial support and credit of facilities. እንድሕሪ IMF ንሕና ገንዘብ ክንበካ ኮይና እቲ ዕዳጋታትካ ሙሉ ብሙሉ ሊበራላይዝ ክትገብረለካ እንታይ ማለት እዚ ኣብ ዓለም ክትወዳደር ትኮይንካ ኣብ ኤክስፖርት ሴክተርስ ክትወዳደር ትኮይንካ ንካምፓኒታት ናትካ ብድጎማ ነዳዲ ንሃብካዮም ኣብ ዕዳጋታት ናይ ዓለም ክትሳተፍ ኣይትኽእልን ኢኻ ስለዚ እቲ ናይ IMF ገንዘብ ክትረክብ እንድሕር ኮይንካ ኩሉ እቲ ድጎማታት ኣብ ዓድኻ ዘሎ ኣሊኻ ከም ካልኦት ማዕረ ኮይኖም ንክወዳደሩ ግበሮም እዚ ድማ ኣብ ቁጠባ ናይ ዓለም ብማዕረ ክትሳተፍ ትኽእል እዮም ዝብልዎ ዘለዉ እቲ ፀገም አብይ አሕመድ እቲ ነዳዲ እንተልዒልዎ ድሮት መነባብሮ ኣዝዩ ከቢድ ስለ ዘሎ ተወሳኺ ክበት ክመፅእ ሕጂ ድማ ዋጋ ናይ ነዳዲ ብዘይትናቱ ወሳኺ እውን ንሰማይ መፅይዎ ኣሎ ስለዚ አብይ አሕመድ ንIMF እንተበለ ገንዘብ ክሓንቅዎ እዮም እታ ቁጠባ ኣብ ሰንኮፍ ዘለያ ክትፍንጀሮ እያ እምቢ ኢሉ ንዓታቶም ሕራይ እንተበለ ድማ እቲ ነዳዲ ነቲ ድጎማታት ብምሉ እንተኣልይዎ ኣብ ልዕሊ እቲ ዘሎ ፀገም ንላዕሊ ተፈንጂሩ ህዝቢ ክበልዖ ይልክትንሲ እዩ ስለዚ አብይ አሕመድ ኣብ ከቢድ ዝኾነ ፈተና እዩ ዘሎ ታውን ኮ ክገብራ ዝኽእል ናይ IMF ከይዱ ተንበርኪኹ እግሮም ናሰዓመ በጃኹም ነዛ ሕጂ ዘላ ፈተና ጥራይ ንኽሰግራ ሓግዙኒ ክብል ዝኽእል ከም ናተይ ገምጋም ክርእይዎ እዮም ምክንያቱ ከምዚ ዓይነት መጋበርያ ክረኽቡ ስለዘይክእሉ ሸለል ክብልዎ እዮም ኣብ ኖርማል ግዜ ሸለል ኣይበሃሎን ግን ሸለል ክብልዎ ከም ዝኽእሉ ገምጋም ኣለኒ ምክንያቱ እቲ ሃገርካ እናረኣይዋ ካብ ኢዱ ክትከይድ ከም ትኽእል ርዱእ ስለ ዘሎ ኣብዚ እዋን እዚ እምቢ እንድሕር ኢሎሞ ድማ ንጥፋቱ ናይ መወዳእታ ሰዓት ክትከውን ከም ትኽእል ስለዚ subsidy reversal despite an original plan to phase out subsidies the Ethiopian government was forced to inject 262 billion birr back to the fuel subsidies to cushion the economy from the shocks ስለዚ እዚ ሕጂ ዘጋጠመ ናይ ነዳዲ ሾክ ንዕኡ ንምቁፅፃር ክሳብ 262 ቢልዮን ብር ቢልዮን ዶላር ክልዎም ናይ ክል ናብቲ ቁጠባ ክእቱ ከም ዝኻለን ነቲ ናይ ነዳዲ ቅልጡፍ ዝኾነ ምውሳኽ ናይ ዋጋ ንምሕፃሩ ድማ ብዙሕ ይጎይ ከም ዘሎ ዝንገር ዘሎ እቲ ዝዓበየ ፀገም ግን ስለምንታይ ኣብ ከምዚ ወዲቓታ ኢትዮጵያ እንድሕር ኢልካያ እቲ ዝዓበየ ፀገም ሲስተሚክ ኮረፕሽን ኣብቲ መንግስቲ ኣብ ውሽጢ ዝኣተወ ሲስተማቲክ ዝኾነ ብልሽውና ስለ ዘሎ እዚ ኸ a major man-made fuel shortages was fueled by internal rot እቲ ቀንዲ ናይ ነዳዲ ፀገም ዘጋጥም ኣብ ኢትዮጵያ ነዳዲ ስለ ዘይነበሮም ዘይኮነ ብብልሽውና ዝባዕከኸ ምሕደራ ስለ ዘሎ ነቲ ነዳዲ ዘለዎም ቶም ሰብ ነዳዲ ሓቢኦም ናብቲ ዕዳጋ ከምፅዎ ይከኣሉ ስለምንታይ ነዳዲ እንድሕር ውሒዱ ጠለብ ስለ ዘሎ ዋጋ ንላዕሊ ሹት እዩ ዝገብር ስለዚ እዚ ስርቂ እዩ ገበን እዩ ግን ኣብ ዓዲ ኣብ ግዜ ኣብ ከምዚ ዓይነት ናይ ሽፍትነት ዘበን ጅባኻ ክትህጥር ኣለካ ኣብ ዘበን ውራውራ ነፍስኻ ይትዕብራ እንዲ ዝበሃል ቀፂሎም እንታይ ይብልለው officials allegedly bypassing the Telebirr digital banking system ከምኡውን ማስ ረስስ እዚ ነዚ ንምፍታሕ ድማ ብዙሓት ሰባት ይኣስሩ ኣሎ ክሳብ 657 ከም ተኣሰሩ ዘለዉ ይነገር ኣሎ ብሓፈሻ ግን እቲ ናይቲ ቁጠባ ወንፂዎ ዘሎ ፀገም ብክልቲኡ ወገን እዩ በቲ ሓደ ንIMF ሕራይ ዝበሎ መብፃዕቲ ጠሊሙ ናብቲ ጉዳይቲ ኣትዩ ከም ዘለዎን IMF ድማ ኣብ ኢዶም ክወድቕ እዩ ምክንያቱ ነፍሲ ወከፍ ከምዛ ሆስፒታል ዘሎ ሰብ ኢንፊጅን ናሃቡ ወይ እውን ኦክሲጅን ናሃቡ ዘንቀሳቀስዎ ቁጠባ ናይ ኢትዮጵያ ብኢንፊጅን ናይ IMF ዝንቀሳቀስ ዘሎ ስለዚ እዛ ናይ ኢራን ጉዳይ ሕጂ ድሮ ክትናዋሕ ምዃንና ፈሊጥና ኣለና ንኢትዮጵያ ድማ ንአብይ ኣሕመድ ድማ ድኻም ልቢ ክትገብረሉ ትኽእል ሲቹዌሽን እዩ ምክንያቱ እዛ ጉዳይ እዚኣ ብቐሊሉ ክሰግራ ከም ዘይክእል ኩሉ ነቲ ኩነታት ዝከታተል ዘሎ ዝርዮ ዘሎ እዩ እቲ ዝዓበየ ናይትሜር ናይ አብይ ኣሕመድ እቲ ዝዓበየ ብድሆ ናይ አብይ ኣሕመድ ግን እንታይ እዩ ምክንያቱ እቲ ንዑ ገጢምዎ ዘሎ ሽግር ብሕጂ እውን ቀልጢፉ ክፍታሕ ዝኽእል ከም ዘይኮነ ስለ ደገር ዘሎ ፎር ኤግዛምፕል አብይ ኣሕመድ እቲ እንኮ ንዑ ከም IMF ኮይኑ ስለይ ዘብሎ ዝነበረ ሃገር ሓደ ሃገር እዩ ንሱ ድማ መን ይበሃል ኢማራት ይበሃል and now what is happening to Emirat ንዩኤኢ እንታይ የጋጥም ኣሎ ድማ ንስማ Pakistan dreams of mediation. The Gulf countries are taking serious hits. Their oil fields are on fire, their ports are besieged, and their cities under missile threats. If the Gulf states had a nightmare, this would be it. No oil trade, no safety. Remember all these countries for a second home for the super rich. But now, all that is at a risk of crumbling. Emirat had a capti na existential threat na hilawe ፈተና መፅዋ ከም ዘሎ ይዝነገር ዘሎ ናይ ህላዊኣ ፈተና መፅዋ ኣሎ ብፍላይ እታ ከተማ ዱባይ ትበሃል
ናይ ህላዊ ፈተና ገጢምዋ ከም ዘሎን ካብቲ ናይ ህላዊ ፈተና ድማ ንኽትወፅእ ትገብሮ ዘላ ምርጫታት ከምቲ ዝደለ ውፅኢት የምፅእ ከም ዘየለ ኣብዚ ሓለፈ እዋን እንታይ ከም ዝገብሩ ዘለዉ ዝንገር ዘሎ ስቶክ ማርኬት ናቶም ክራሽ ገይሩ ኣሎ ብውሕዱ ልዕሊ 120 ቢልዮን ከሲሮም ከም ዘለዉ ዲስ ፍርቂ ናይቲ ከሲሮሞ ዘሎ ኣይከውን እዩ ዳሜጅ ኣብ ልዕሊ ኢማራት ወሪዱ ዘሎ ብቓላት ክገልፆ ዘይትኽእል እዩ ከቢድ ዝኾነ ዳሜጅስ ወሪድዎም ኣሎ ልዕሊ ኩሉ ግን እቲ ኢሜጅ ናቶም እቲ ብራንድ ናቶም እዩ ሕፃ ኮይኑ ዘሎ ብራንድ ናትካ ድማ እንተተሰይሩ ንክትዕርዮ ኣዝዩ ከቢድ እዩ ስለዚ ኣብዚ እዋን እዚ ብዛዕባ ዱባይ ዝወፁ ዘሎ ቪድዮታት ተሪኹሞ ብዙሕ ግዜ ዱባይ መይታ ዱባይ ጠፊያ ዱባይ ኣኺልዋ ቱሪስት ዝመፅእ የለን ቢዝነስስ ኣብኡ ዝኽፈት የለን ካብኡ ነፍሲ ወከፍ ቪድዮ ዝወፅእ ድማ ንምንታይ ንዱባይ ገዲፈያ ሰለስተ ምክንያታት ካብ ዱባይ ዝወፅእ ኩሉ ምክንያት ንኢማራት ቤዝ ናተይ ካብኡ ከውፅእ ትካለይ ካብኡ ከውፅእ ዝተገደድ ኩሉ ምክንያት ዝብል ቪድዮታት ራይኻ ትሰምዕ ስለዚ እዚ ዓይነት ስቶሪስ ተቐደም ናብ ዱባይ ዝመፃኹ ናብ ከምዚ ዝገበርኩ ዝብል ኢሜጅስ ናይ ዱባይ ኢሜጅ ንክትፈጥር ብዙሕ ፃዕሪ ተገይሩ ከም ትሪእዎ ዘለኹም ዕዳጋታት ናቶም ኣብ ዳርጋ ኣብ ውሽጢ ወርሒ ካብ እቲ ናቶም ናይ ዱባይ ኢንዴክስ ዝበሃል ካብ 6,500 ናብ 5,500 ከም ዝወረደ ብ14% ማለት እዩ ከምኡ ድማ ኣቡዳቢ ብ9% ከም ዝጎደለ ኣነ ግን ኣያምኖን እዚ ስ ኤግዛጀሬትድ ቁፅርታት 14% ጥራይ ውሒዱ ምክንያቱ እቲ ኣብ ልዕሊኦም ዘሎ ኩነታት ክንሪኦ ከለና ኣይኮነን ዱባይ ኣብ ኩናት ዘሎን ዝቃፀል ዘሎን ጠቕላላ ቢዝነስ ዘይብሉን ስቶክ ማርኬት ኖርማሊ ብክንደይ ፐርሰንት ጎዲሉ ኣብ ኣሜሪካ ኣብዚ ምዕራባዊ ዓለም ንሪኦ ኣለና ዝቃፀል ገዛ የብሉን ኣብዚ ወይ ፀገም የለን ብሰንኪቲ ናይ ነዳዲ ምኽባር ጥራይ እዚኣቶም ግን ጠቕላላ እቲ ቁጠባ ጠጠው ኢሉ እዩ ዘሎ ስለዚ ኣይ ካን ብሊቭ ስ ስ ቱ ሊትል ስለዚ ክሸፋፍኖም ኦፍኮርስ ናይ ህንዲ ሚድያ ዝእመን ሚድያ ኣይኮነን ካብኡ ናብኡ ማለት ቁፅሪ እኳ ካብቲ ናይ ዱባይ ዝወፀ እንድዩ ኣብ ካልእ እውን ርአ ነይረ ኣብዚ ቀሪበልኩም ነይረ 120 ቢልዮን ዝብል ሓደ ኣርቲክል ናይ ሚድል ኢስት አይዲ ወላ ዎል ስትሪት ጆርናል ዘውፅዎ እዩ ነይሩ ደዝን ማትር እዚ ዘረባ እዚ ግን ኮንሰርቫቲቭ ቁፅሪ እዩ ነቲ ሓቀኛ ፀገም ወሪዱ ዘሎ እንድሕሪ ገሊፅካዮ እቲ ሃገር ኣብ ከቢድ ዝኾነ ሓደጋ ክትወርድ ስለ ትኽእል እዩ እቲ ዝዓበየ ግን ኪኖዚ ዝኸደ እዩ ምክንያቱ ኢማራት እቲ ኣይደንቲቲ ናታ እቲ ህላወ ናታ እቲ ብራንድ ናታ ብዓብዩ ሻተርድ ኮይኑ ዘሎ ስለዚ እዚ ሕጂ ትኸስሮ ዘላ ጥራይ ዘይኮነ ዋላ እተን ካልኦት ሃገራት እውን ተመሳሳሊ ብድሆ ይገጢምዎን ዘሎ ቀጠር ኢልካ ካልኦት ግን እተን ካልኦት ዝያዳ ኣብ ነዳዲ ዝምርኮስ ቁጠባ ስለ ዝነበረን ናይ ነዳዲ ዋጋ ስለ ዝጎደለ ዘጋጥም ዘሎ ወይ ጋዝ ናቶም ስለ ዘይሽየጥ ዘሎ ዝወርድ ዘሎ ሓደጋ ኣለወን ናይ ዱባይ ግን ኣብ ነዳዲ ዝምርኮስ ቁጠባ ዘይኮነ ኣብ ቱሪዝም ኣብ ቢዝነስ ኣብ አንተርፕረነርሺፕ ኣብ ካልእ ዓይነት ሴክተርስ ዝምርኮስ ቁጠባ ነይርዎም ኩሉ እዚ ድማ ጠቕላላ ይሰርሕ የለን እቲ ትራቨል ዝበሃል የለን እቲ ጋስትሮኖሚ ኣብቲ ዓዲ ዘሎ ኩሉ ነገር የለን ስለዚ ድሮ ወርሒ ጌርና ኣለና ኪኖ ወርሒ ንቕፅል ኣለና ሕጂ እውን ናበይ ገፁ ክኸይድ ምዃኑ ኣይፍለጥን እዩ ስለዚ ብልፅግና መርድእ ናቱ ብቐጥታ ዝረክብ ዘሎ እዚ ኩነታት እዚ ናበይ ገፁ ይኸይድ ከም ዘሎን ነፍሲ ወከፍ መዓልቲ ዝሓለፈት ድማ ኣዝያ ከባድ ክትከውን እያ እቲ ቀንዲ ካብዚ ዝገደደ ዝገብሮ ነዚ ጉዳይ እዚ ድማ እቲ ኢማራት ዝኽተሎ ዘሎ ፖሊሲ ኣብ ጉዳይ ኩናት ናይ ኢራን ማለት እዩ ለንቀነ ተፈራራቂ ሓበሬታ ይወፅእ ዘሎ ሓንሳብ ምስ ኣሜሪካ ኮይኖም ኩናት ንክገብሩ ኣርቲክል 7 ናይ ዩናይትድ ኔሽንስ ነቲ ወሽመጥ ሕርሙዝ ንምኽፋት ንዑ ንምግባር ብዙሕ ዲፕሎማስያዊ ፃዕሪ ይገብሩ ከም ዘለውን ንኢራናውያን ካብ ሃገሮም ክጥርዙን ገንዘቦም ክግሩ ይፍትኑ ከም ዘለውን ክበሃል ከኒ እጂ ድማ ቅድሚ ዝተወሰነ ሰዓታት ብመንገዲ ሚኒስትሪ ጉዳያት ወፃኢ ናይ ኢማራት ዝወፅእ ሓበሬታ እንታይ ዝብል ኢራናውያን ኣብዛ ዓዲ ዝነብሩ ኣካል ናይ ሕብረተሰብና ስለ ዝኾኑ ክነሓቅፎም ኢና ኢማራት ድማ ናይ ኩሉ ህዝቢ ዜጋታት ኣደስ ስለ ዝኾነት ብሓደ ኢና ንነብር ብምባል ከቢድ ዝኾነ ፈተና መፂዎም ስለ ዘሎ ኩሉ ዝከኣሎም ይገብሩ ኣለዉ ነቲ ኢሜጅ ናቶም ንምዕቃብ እስናገነ ብኢዚ ምክንያቱ ኣብዚ ኩናት እዚ ልዕሊ እስራኤል ኢራን ዝያዳ ተሓርማ ዘላ ሃገር ዓለም ድማ ዝበፅሒ ህዝቢ ዓለም ድማ ኣብ ጎኒ ኢራን እዩ ዘሎ ነቲ ኣሜሪካን እስራኤልን ዝገብርዎ ዘሎ ገበን ዝገበርዎ ዓለም ለኻዊ ጥሕሰት ዳርጋ ኣሜሪካውያን በሎ ኩሉ ዓለም ምስ ኢራን እዩ ዘሎ ዱባይ ድማ ወይ ከዓ ኢማራት ድማ ምስ ኣሜሪካ ምስ እስራኤል ስለ ዘለው ዝገደደ ሽግር እዩ ዝገጥሞም ዘሎ ዳርጋ ዝድንግፀሎም ሰብ የለን እንትርፎ ቡ ጌርኩም ክጠፍኡ ኣለኩም ኢሉ ዝፅሊ እንተደይ ኮይኑ እዚ ቨሪ ቨሪ ስትሬንጅ ታይም ንዓታቶም ማለት እዩ እዚያ እስከስምዕዋ ሕቡራት ኢማራት ዓረብ ዝወፀ ወግዓዊ መግለፂ እዩ ቅድሚ ሒደ ሰዓታት ጋዜጣ ዎል ስትሪት ጆርናል ሕቡራት ኢማራት ዓረብ ነቲ ብኢራን ዝተዓፅወ ፀቢብ ባሕሪ ሆርሙዝ ብወታደራዊ ሓይሊ ንምኽፋት ጀሴታት ንምቁፅፃርን ምስ ኣሜሪካ ኮይና ናብ ቀጥታዊ ኩናት ተኣቱላ ዝብል ፀብፃብ ኣውፅኡ ነይሩ እዚ ፀብፃብ እዚ ንመላእ ማእከላዊ ምብራቅ ኣብ ራዕዲ ኣውሊዕዎ እኳ እንተነበረ ሎሚ ግን መንግስቲ ኢማራት ነዚ ብትሪ ነፂግዎ ኣሎ
ላዕለዋይ በዓል ስልጣን ሕቡራት ኢማራት ዓረብ ሎሚ ኣብ ዘውፅኦ ህፁፅ መግለፂ እዚ ናይ ዎል ስትሪት ጆርናል ፀብፃብ ጌጋ ምዃኑ ብወግዒ ኣፍሊጡ እቲ በዓል ስልጣን ብቓሉ ከብርህ እንከሎ ሕቡራት ኢማራት ዓረብ ነቲ ድሕነት ባሕርን ዘይቋርፅ ዋሕዚ ንግድን ንምውሓስ ዝግበር ኣህጉራዊ ፃዕርታት ንምድጋፍ ድልውቲ እያ ግናኸ ዝኾነ ይኹን ከምዚ ዓይነት ተሳትፎ ምስ ኣህጉራውያን መሓዙት ብምሉእ ምትሕብባርን ንኣህጉራዊ ሕጊ ብፅኑዕ ብምኽባርን ጥራዩ ዝፍፀም እቲ ኢማራት ናብ ወራራዊ መርገፂ ተሰጋገር ኣላ ዝብል ፀብፃብ ብፍጹም ሓሶት እዩ ኢማራት ልኡላውነታ ህዝባን ትሕቲ ቅርፃ ንምሕላው ዝኾነ ናይ ምክልኻል መርገፂያ ትኽተል ንዝመፃ ዘይሕጋዊ መጥቃዕትታት ግና ርእሳ ናይ ምክልኻል መሰላ ሕልው እዩ ክብል ኣረጋጊፁሎም ብተወሳኺ እቲ በዓል ስልጣን ፀቢብ ባሕሪ ሆርሙዝ ንዓለማዊ ቁጠባ ቀንድነት ንምዃኑ ብምግላፅ ብዝኾነት ሃገር ዕንወት ወይ ምፍርራሕ ክወርዶ ከም ዘይግባእ ኣጠንቂቑ ነዚ ናይ ኢማራት መግለፂ እቲ ሃገር ክሳብ ክንደይ ዝኣክል ሓደገኛ ፖለቲካዊ ቃራና መንገዲ ትርከብ ከም ዘላ ዘርኢ እዩ ኢማራት ነቲ ብኢራን ዝተዓፅወ ፀቢብ ባሕሪ ሆርሙዝ ክኽፈት ብርቱዕ ድሌት ተልዕላ ምክንያቱ ቁጠባኣ ብኡ እዩ ዝምራቕ ግና ኸ ባዕለ ከም ትሪእዎ ዘለኹም ኣብዚ እውን ተመሊስና ነቲ ክልቲኡ ነገር ከነተሓዘልኩም ክፍትን እዚ ከባብናትና እዚ ከባቢ ናይ ሚድል ኢስት ሓደ ካብቲ ከቢድ ዝኾነ ውድድር ዝካየደሉ ዘሎ ቦታ ኣብ ልዕሊ ምዃኑ ኣሜሪካ ብኸመይ መንገዲ ነዚ ቦታ እዚ ሃንደል ክትገብሮ ትኽእል ብፍላይ እዚ ወሽመጥ ናይ ሆርሙዝ እቲ ዝኸበደ ፈተና ኮይኑ ስለ ዘሎ ናይ ባቤል መንደብ ሑቲ ጌና ናይ መወዳእታ ውሳነ ይወስነን ኣሎ ኣይዓፅዎን ኣሎ ግን ክዓፅዎ እዩ ዝብል ቲዮሪ ጥራይ ዘሎ ሕጂ ኣብዛ ሕጂ ቪድዮ እናገበርኩ ከለኹ ወፂኡ ዘሎ ሓበሬታ ዩኤኢ ኢማራትን ባሕሬንን ክልቲአን ብሓደ ኮይነን ኦንሊ ሚድል ኢስት ስቴትስ ክልተ እዚአን ጥራይ joining UK coalition ምስ UK ኮይኖም ሓደ coalition ወይ እውን ሓደ ልፍንቲ ኣቂሞም ንኢራን ነቲ ወሽመጥ ሆርሙዝ ንክትከፍቶ ፀቕጢ ክገብሩ ምዃኖም እዩ ዝንገር ዘሎ key countries in the region including Saudi Arabia, Qatar, Turkey will not attend the online summit on Thursday ስለዚ سعود عرب أبتي نيران تقطع جيركا حيل جيركا نتوش مط حرموز نمخفات زجبر زلو تركيا يكون سعودية كمون قطر كساتفوكم زي يكونوا إذن جرزلو إذا كان تايزريكا أبزقو دايزي إمارات مور مس إسرائيل الله ينتكوينا نتي إيران نمودا كل زكالة كتجبر تفتن كم زلا أنت غني وتسيتي مت كم زي اللي إذن جرزلو بقمت قالوا سعود عرب كابزقو دايزي كتقلها تفتن زلا This was the update that's come in from Washington, D.C., where just minutes ago, the American President Donald Trump has apparently spoken with the Saudi Crown Prince Mohammed bin Salman over the phone. Now, the fine print of the discussion is not available at the moment, but the talks have come at a time when speculation is mounting on the American president's next move on Iran. Remember, the United States maintains a significant military presence inside of Saudi Arabia, and its bases have come under repeated attacks by the Iranian missiles and drones since the onset of this. كم تري وزلهم أبز حلفة ساعات أمون دونالد ترامن I don't know سنة 4 ساعات غير له خوني يجي أمون دونالد ترامن محمد بن سلمان بتليفون تراخيبهم كم زنبرون لأن كان يبزعبهم بزوج كزراف كم زغنيين أغنياتو أزيو أصيّا في زربا قبل علي دونالد ترامب قبل علي ماني خاطب له كم تزاربه ذكر كوينو قبل علي محمد بن سلمان ناي سعودية كم تزاربن اتي بترو دولار نبلو زلنا بتستفل عليه بوتان ريو زلنا سعودية كاب أمريكا كتزلق تخيلي زبل فرهي نا أمريكا ترز دايبو كم زلون بتدقاقامي ركبي كبر كم زلون أبزو كينات ناي إيران كأتوا بزوحي سعر كم زلون سعودية محمد بن سلمان قن أغلال لا سق ببال أنصار سعودية أنصار إيران كخيط كل عينة أرتيكلز بزعبو يصحفوا له نسن كساب حجي نإيران بغات أنا بتكوينات كأتو مس أمريكا وخينو زخونة نجار كجبر مدب كم زي بولينا نسمى زلنا and these are also the development subs كبابينا نريهم زلنا الطف زخونة لو تيجبر سلو زلو وقلنا نايتن هجرات أزيو أقداسيو سلزي أتي عنوتنا يتكوينات أتكسراتنا يتكوينات بفلا إمارات دما very implicated بعبد الرجاء أبتكو دايتي مس أمريكا إسرائيل كوينن عبي إيدا إيتيا بزوح كساراي وزبدا سلزلو زوجو دايزا أمو داتا نابيغا سوك خيدي نزبل we don't know جن سعودية كساب حجي ني كبابي 34 معلطات جيرو زلو كوينات كساب حجي مرقتيا أنصار إيران وقو خد قبر أبتو كوينات آتيا قل خد قبر بعافاز قلو صوتو زخونا مقلتي يلا بزوح بزيان هرمالنا دبلوماسي مفتوح كونزغل عقلنا درتالو كم مبال حليفهم زخونا نقر يبلون له أنت مخنيات دما كل نقر نسأل كن قبر خن كلالنا سعود عرب نزي كونتات زي ولا بقى بزوح كساراي قد ما انتلو نتنا ناي رحوق استراتيجيناتهم زكوينات زي
بصبغ من قد انت تزازيمو نسعود عرب اتزعابي عدل كفتر زخلي مخنياتو سعود عرب أكبر وقاية بحرية قطباك تهنس زلا ناو ميديو تدلاين ديو قالوا كلهم زبهالو بوغن كاي بحرية كتقبرهم تدلي زلا الزمالة دما فرشان قالف ولا وشمت حرموز انت تعاز ونتن مودادر تاي تقنص اقام منبر نسعود عرب بزناتا من قد قيرا بداب بالواقعات شيء زلانا دادي سو سعرش زنبر انت نيرو حجي بيزن 10 تنقلن يزلو كومو دما وددر يزلو قدم يزلو ስለዚህ ጨረታ ስለዝኾነት ዋጋ መሊስ ይዝውስቕ ዘሎ ስዑድ ዓረብ ብውሑድ ነዳዲ ዝለዓለ ኣታዊያ ትገብር ዘላ ዋላ እኳ እትቕርቦ በራሚ ናብ ቁጠባ ዓለም ወዲሉ እንተሎ ካብቲ ዝጎደለ ግን ዝለዓለ ኣታዊያ ትገብር ዘላ ልክዕ ኢራን ድማ ከምኡ ኢራን እውን መዓት ገንዘብ እያ ትእቱ ዘላ ምክንያቱ ነዳዲ ናታ ይሽየጥ እዩ ዘሎ ክሳብ ሕጂ ታንከራት ናታ ይወፃየን ዘሎ ቀፃሊ እዚ ኩሉ ኩናት ይካየድ ኣሎ ኢራን ግን መዓት ገንዘብ እያ ትእቱ ዘላ እዩ ዝበሃል ዘሎ ፑቲን ራሽያ ከምኡ መዓት ገንዘብ ይትሎ እቶም ካልኦት ኩላቶም ኣብ ዓቢ ክሳራን ናይ ህላወ ፈተናን ኣለዉ ኢማራት ታነል ኣለዋ በቲ ካብ ቦሽመጥ ሕርሙዝ ወፃኢ ኣለዋ ታነል ግን ኢራን ድማ ደይመ ደይላ ብድሮናትን ብሚሳይላትን ገይራ ነቲ ናታ ናይ ነዳዲ መንገዲ ከምዘይሰርሕ ትገብረላ ስለዚ ኣብዚ ኩናት እዚ ስዑድያ ዝተኸተለቶ ፖለቲካ ይጠቕማ ኣሎ ሕጂ ጥራይ ግን ኣይኮነን ንኣብነት ዱባይ ናይ ዓለምና ትዝበለፀ ደስቲኔሽን ናይ ቢዝነስን ናይ ቱሪዝምን ነይሩ ዱባይ ሎሚ ውሕስነት የብሉን ስዑድያ ድማ ናይ መጻኢ ናይ ቱሪዝም ሰንተር ክትሃንጽ ትደልላ ስለዚ ወላ እኳ ንሕጂ እንተዘየለ ነቲ ቪዥን ናቶም ነቲ ናይ 2030 2035 2040 ዝብልዎ ዘሎ ራእይ ሕጂ ክሰርሑሉ ክኽእሉሎም ንዑ ክሰርሑ እንተኮይኖም ድማ ፖለቲካዊ ኣካይዳ ናቶም ወሳኒ ይኸውን ኣብዚ ኩናት እዚ ሓደጋኛ መንገዲ ክመርፁ የብሎምን ምስ ጽዮናውያንን ምስ እስራኤልን ምልጋብ ድማ ክንድምንታይ ነቲ ወረቐትካ ከም ዘበላሽዎ ንእስራኤል ሰብ ከመይ ገይሩ ጸሊእዎ ኣሎ ስለዚ ንእስራኤልን ንነተንያሁን ምስኡ ክትተሓባበር ዝኾነ ነገር ተተረኺብካ ነቲ ዘለካ ቁጠባ ይኹን ነቲ መጻኢኻ ክንምንታይ ከም ዝብልሎ ዱባይ ከመይ ዝነበረ ጽቡቕ ኢሜጅ ዝነበረ ዓዲ ናብ ወረቐቱ ካብ ናይ እስራኤል ዝገደደ ወረቐት ኮይኑ ከም ዘሎ ኢና ንርኢ ዘለና ስለዚ ስዑድ ዓረብ ነዚ ከባቢ እዚ እናመዝመዘ ንዑ ዝምጥን ስትራቴጂ ክገብር ዝፍትን ዘሎ እዩ ኢማራት ኦልሬዲ ኣብቲ ጭቃ ካብ ኣተኻ ካብ ሳዕሳዕካ ተቆፃፂ ኮይንዎ ኣብቲ ኩነታት እቲ ክጨማለቕ ኢና ንሪኦ ዘለና ስለዚ very very interesting time بكل منقدي ريخا أجنازيبكا كتمتون كتكتلون زلكا كونتات ኢና ንርኢ ዘለና እዚ ከምዚ ኢሉና ሃለዎ ከሎ ካልእ እንታይ ኣሎ ኣብ ከባቢና ናብቲ ናይ ዘን ዓበይቲ ሃገራት ገዲፍና ኣብቲ ከባቢና ምስ እንምለስ ናይዘን ሃገራት ዓረብ ዝገብርዎ ዘለዋ ፅልዋ ሓደ ካብቲ ለንቀናይ ዝዝረብ ዘሎ እዚ ዘረባ እዚ ታሲስ ተብሎ የሚጠራ አዲስ የሱዳን አማጽያን ጥምረት አለ። ይህ ስብስብ በጀነራል መሐመድ ሐምዳን ዳጋሎ ወይም ሄመት የሚመራውን የፈጣን ድጋፍ ሰጪ ኃይሎች አርኤስኤፍና በአብዱልአዚዝ አልሂሩ የሚመራውን የሱዳን ህዝባዊ ነጻነት ንቅናቄ ወይም ኤስፒኤልኤም ኖርዝ የተሰኘውን ቡድን ያቀፈ ነው። እነዚህ ኃይሎች ብሉ ናይል ግዛት ውስጥ መጠነ ሰፊ እንቅስቃሴ በማድረግ እንደ ኩርሙክ ያሉ ቁልፍ ከተሞችን መቆጣጠር ስለመቻላቸው ከዚህ ቀደም በተለያዩ መረጃ ምንጮች ብለው ነገር ከሱዳን ጦር ጋር ብቻ የሚደረግ ፍልሚያ ላይ እንዳልሆኑ የሚያሳይ ነበር። በስፍራው የነበረው አንድ የግብጽ ጦር ሻለቃ በዘመናዊ መሳሪያዎች ታጅቦ ከፍተኛ ቁጥር ያላቸውን መኮንኖችን ይዞ በቦታው ላይ ያገኙት። መረጃዎች እንደሚያመላክቱት ከሆነ ይህ ጦር በዚህ አካባቢ የሰፈረው በሁለት ምክንያቶች ነው ይላል። አንደኛው ከጀነራል አልቡርሃን የሱዳን መደበኛ ጦር ወይም ኤስኤኤፍ ጋር ወታደራዊ ትብብር ለማድረግ ነው ይላል። ሁለተኛው ደግሞ እጅግ አነጋጋሪ በሆነ ምክንያት ከታላቁ የኢትዮጵያ ህዳሴ ግድብ ወይም ገርድ አቅራቢያ በመሆኑ እንታይም ዝብሉ ዘለው እዚ ሓደ ካብቲ ለንቀናይ ክዝረብ ዝቐነየ እዩ ንሱ ድማ እንታይም ዝብሉ ዘለው ኣብዚ ጉዳይ እዚ ግብፂ ሰራዊት ናታ ኣብዚ ናይ ብሉ ናይል ዝበሃል ናይ ሱዳን ኣብ ዶብ ናይ ኢትዮጵያን ሱዳንን ኣጋጢሙ ዝነበረ ብልፅግና ንዳዕመ ሰሪዕ ሓጊዙ ገይርዎ ዝነበረ ኩናት ዝበሃል ዝነበረ ግብፂ ምስ ሰራዊት ሱዳን ሓደ በጠሎኒ ድያ ገለ ኢትያ ከም ዘላን ዓብይ ወታደራዊ መራሒ ምስ ሰራዊት ናቱ ኣትዩ ንሰራዊት ሱዳን ንምሕጋዝ ይዳለው ከም ዘሎ እንተ ዕላማ ድማ እቲ ገርድ ዝበሃል ዲጋውን ካብቲ ቦታቲ ርሑቕ ስለ ዘይኮነ ንስትራቴጂ ናይ ቀርኒ ኣፍሪካ ድማ ዓብይን ኣገዳስን ቦታ ክኸውን ስለ ዝኽእል ዝግበር ዘሎ ምንቅስቃስ ኢና ንርኢ ዘለና ስለዚ ግብፂ ኣገይን ኣብ ከቢድ ወጥርላ ወላ እኳ እንተተባሃለ እቲ ንሪኦ ዘለና ኩነታት ድማ ናብቲ ቦታቲ ዝቐርብ ዘሎ ሓይሊ ዝረአ ዘሎ ግብፂ ኣብ ጉዳይ ናይ ሱዳን ምስ ሰራዊት ሱዳንን ምስ መንግስቲ ሱዳንን ከም ዘላን ደጋጊማ ትገልፅ ነይራያ ግን ናይ ግብፂ ሓገዝ ድማ ከምቲ ዝድለ ድልዱል ሓገዝ ኣይኮነን ግን ኣብዚ ጉዳይ ናይ ሱዳን ብፍላይ ኣብ ዝብሉ ናይል ዝበሃል ዞባ ክፍጠር ዝኽእል ኩነታት ግን ማዕረ ንሱዳን መይብልዕ ልሱዳን ንግብፂ ዝያዳ ሓደጋ ክፈጥር ስለ ዝኽእል ወታደራዊ ምንቅስቃስ ክትገብር ናይ ሱዳን ፀጥታ ምስ ናተይ ሃገራዊ ድሕነት ቀጥታዊ ምትእስሳር ኣለዎ ዝብል እምነት ስለ ዘለዎ ሰራዊት ናቶም ይእትዮም ኣለዉ ዝበሃል ዘሎ እዚ ድማ ነቲ ናይ ገርድ ዝበሃል ፖለቲካ ናብ ካልእ መኣዝን ክሰዶ ከም ዝኽእልን ናብ ካልእ መኣዝን ከሰጋግሮ ከም ዝኽእልን ጎኒ ጎኒ ናይዚ ዝግበር ዘሎ ድማ ኣብ ኩነታት ናይ
ብልጽግና ፋኖ ከመይ ይንቀሳቀሳሉ ካልኦት ሓይልታት እንታይ ይገብሩ ኣለዉ ኣብ ግምት ኢኻ ግብፂ ኣብዚ ቦታ እዚ ምምፆም ጥራይ ደይኮነስ ምስ ፋኖ ይኹን ምስ ካልኦት ሓይልታት እንታይ ዓይነት ስራሕ ክገብሩ ይኽእሉ ብዙሕ ኣዛራብና ኮነ ይድመፅእ ዘሎ ስለዚ ብልጽግና ኣብቲ ናቱ ምስጢራዊ ሰነድ ወፂኡ ዝነበረ እውን ግብፂ ኢትዮጵያ ግብፂ ሱዳን ኤርትራ ኩላቶም ብናቶም ኣጀንዳ ተበጊሶም ነናቶም ኣጀንዳ እኳ እንተሎም ሓበራዊ ክዳን ገይሮም ንብልጽግና ከፍንቅልዎ ብዙሕ ስራሕ ይገብሩ ከም ዘለውን ብዙሕ ምንቅስቃሳት ይገብሩ ከም ዘለውን ይዝንገር ዋላ እውን ኣብ ሶማልያ ድራናዮ ኣብቲ ሳውዘርን ስቴት ዝተረኣየ ግብፂ ኣብኡ እውን ተራ ነይርዋ እዩ ነቲ ሓሰን ሼኽን ነቲ ፌደራል መንግስትን ኣብቲ ሳውዘርን ስቴት ባይዶዋ ዝበሃል ከተማ ነቲ ስቴትን ንምቁፅፃር ኣብ ዝተገበረ ስራሕ ኣብ መራሒ ናይቲ ስቴት ድማ ኢትዮጵያ ክሃድም ዝተገበረ ማለት እዩ ስለዚ እንታይ ኢና ንርኢ ዘለና ከቢድ ዝኾነ ጂኦፖለቲካዊ ምንቅስቃስ ኣብ ቀርኒ ኣፍሪካ እውን ይካየድ ከም ዘሎ ነዚ ሃጓፍ ናይ ኩናት ናይ ኢራን ተጠቂሙ ብልጽግና ናብ ቀይ ባሕር ክኣትየ ኢሉ ይሓስብ ነይሩ ብግምጣሉ እቶም ፀላእቲ ናይ ብልጽግና ነቲ ዕድል ተጠቂሞም ቅልጡፍ ዝኾነ ምንቅስቃሳት ይገብሩ ከም ዘለውን ሃጓፍ ድማ ዓበ ሃጓፍ ስለ ዘሎ ኢማራት ኣብ ከቢድ ወጥራት ይኸሎ ኣብ ከቢድ ችግር ናይ ህላወ ፈተና መፂዎ ንነፍሱ ብኸመይ የጥሕናብ ዝበሃለሉ ዘሎ እቶም ካልኦት ሓይልታት ነቲ ብኮቲ ክጥቀምሉ ከም ዝኽእሉን ኢማራት ንነፍሰይ ብኸመይ ምስ ኣሜሪካ ምስ እስራኤልን ኮይነ ንኢራን ስዒረ ህላውነተይ የውሕስ ኣብ ዝብለሉ ዘሎ ካልኦት ሃገራት ድማ ረብሓናቶም ንምውሓስ ኣብ ቀርኒ ኣፍሪካ ዝገብርዎ ዘለዉ ጉዕዞ እዩ ዝረአ ዘሎ ስለዚ ኩላቶም ከም ትሪእዎም ዘለኹም ከቢድ ዝኾነ ፈተና ኣብ ዘለዎም ኤርትራ ኣብዚ እዋን እዚ ዝሓሸ ኣቃውማ እዩ ዘለዋ ዋላ እኳ ኣብ ናይ ደገ ኣብ ናይ ሱዳን ዶ ኣብ ናይ ኢትዮጵያ ጉዳይ ዶ ገለ ዶ እንተበልካ ኤርትራ ግን ኣብዚ ጉዳይ እዚ ቨሪ ክሊን ዝኾነ ፖዚሽን ምዝደለየቶ ኣትያ ድሌታታ ከተስምር ከም ትኽእል እዩ ዝንገር ዘሎ and what an interesting time to live ኤርትራ ቀደም ተንካልኦት ሰናይ ሰላም እናሃለዋ ካለዋ ንኤርትራ ጥራይ ፈተናታት ዝበዝሕ ነይሩ እንተ ሎሚ ብግምጣል እዩ ኮይኑ ዘሎ ኤርትራ ነዚ ዕድል እዚ ማክሲማም ካፒታላይዝ ክገብሮን ንረብሓ ከተውዕሎን that's why ድማ ኤርትራውያን ብዛዕባ ኩዕሶ እግሪ ምሽክሌታ ንዛረብ ዘለና because ኣብ ውሽጢ ዓድና ፍሉይ ዝኾነ ናዕብን ቦምብን ድፍንጀር ስለዘየለ ኣከባቢና መዓዝ ስጋታት ኣለና ንድሕነትና ወይ ነቲ ልውላውነትና ክተናኽፍ ዝኽእል ንናፅነትና ንሃገርና ክትንክፍ ዝኽእል ኣሎ ኣብ ከባቢና ግን ኣብ ውሽጢ እቲ ዓዲ ቦምባ ዝፍንጀር ወይ እውን ብረት ኣልዒሉ ንሓትሕዱ ዝባላዕ ሰራዊት ወይ ገለ የብልና ስለዚ ካብኡ ናብኡ እዚ ኸማ ነቲ ከባቢና ኣመና ተነቃፊ ተሃዋሲ ዞባ ስለ ዝኾነ በቲ ከባቢና ብፍላይ ድማ እቲ ብልጽግና ንዓና ዝያዳ ስጋት ክፈጥር ዝኽእል ፕሮፓጋንዳ እናገበረ ኣብ ባይታ እውን ማለት ብዘረባ ጥራይ ዘይኮነ ብተግባር እውን ሕማቕ ንክገብር ምስላጥ ስለ ዝዓብዮ ዘሎ እምበር ኩሉ ይፍትን ነይሩ ስለዚ እዚ ንሪኦ ዘለና ኩነታት ድማ ንኤርትራ ኣብ ፅቡቅ ፖዚሽን ክገብራ ይኽእል ኩሉ እዚ እናሃለዎ ከሎ እታ ተወሳኺት ኩሉ ግዜ ንኤርትራ ረብሓ ትፈጥረላ ነጥቢ ግን እዚያ ነጥቢ እዚያ እንዳልሳሳት 11 አካባቢ በለንደን ፎር ነው የሚሆነው በኢትዮጵያ ከምሽቱ 12 ሰዓት ጀምሮ ታሪካዊ ትዕይንተ ህዝብ በተለይ በበይነ መረብ አደባባይ አዘጋጅታቸዋል። በርካታ ተጽዕኖ ፈጣሪዎች ከ20 በላይ እንደሚሳተፉ ገልጻቸዋል። ጦርነት ይቆም፣ ሰላም ይስፈን፣ የግፍ አገዛዝ ይብቃ፣ ከምርጫ በፊት ሁሉ አቀፍ ሽግግር ይካሄድ ብላቸዋል። ምናልባት በአገር ቤት ከም ንሪኦ ዘለና ኣብዚ እውን እንተኾነ በዓል ልደቱ ጀዋር ኩሎም እዮም ክሳተፉ ዓበይቲ ፀለውቲ ናይቲ ሚድያ ኣብቲ ጉዳይ እቲ ክሳተፉ ምዃኖምን ኩላቶም ሓይሎም ኣኪቦም ኣብዚ እውን ስምዕዎ ክሳብ 1 ሚልዮን ህዝቢ ነቲ ኩነታት ብኦንላይን ክሳተፉ ተስፋ ንገብር እዚ ድማ ነቲ ዝደልይዎ ዘሎ ምልዓዓል ናይ ህዝቢ ምስቲ ዘሎ ኩነታት ምስቲ ዘሎ ቁጠባዊ ቅልውላውን ካልእ ነገራትን ፖለቲካውን ወታደራውን ቅልውላው ንዑ ተጠቂሞም ህዝቢ አንጻር እቲ ስርዓት ንክልዓል ዝግበር ዘሎ ጻዕሪ እዩ ነው የሚካሄደው። ይህን ትዕይንተ ህዝብ ከ30 በላይ መገናኛ ብዙሃን በቀጥታ ያስተላልፉታል ተብሎ ይጠበቃል። ከ1 ሚሊዮን ያላነሰ ህዝብ በቀጥታ በዩቲዩብ ይከታተለዋል ተብሎ ይጠበቃል። ከ10 ሚሊዮን በላይ የሆነ ህዝብ ደግሞ በሳተላይት ቴሌቪዥን በመላው ዓለም ይከታተለዋል ተብሎ ይጠበቃል እና ይሄ በጣም በአይነቱ የተለየ ትልቅ መድረክ ነው። በዚህ መድረክ ላይ ከ20 የማያንሱ በኢትዮጵያ ፖለቲካ ሰፊ ማህበራዊ ተቀባይነት ያላቸው ተጽዕኖ ከም ንሪኦ ዘለና ልደቱ ኣያለው ይኹን ካልኦት ፀለውቲ ድማ ብኩሎም በብግዲኦም ነቲ ህዝቢ ኣብዚ ጉዳይ እዚ ተሳቲፉ ለውጢ ናቱ ናይ ለውጢ ድምፂ ክኸውን ኩናት ተጠበበል መሰጋገሪ መንግስቲ ይምፃእ ብኩሉ መንገዲ ድማ ሃገርና ካብቲ ወዲቃቶ ዘላ ንምልዓላ ናይ ኩሉ ህዝቢ ተሳትፎን ብሓደ ጠጠው ምባልን ኣገዳሲ እዩ እናበሉ እዮም ዝገብሩ ዘለዉ ብልፅግና ድማ ወላ ንኣብዪ ኣሕመድ እውን ኣብቲ ካምፔይን መፅኡ ክዛረብ ዕድል ሂቦም ኣለዉ ነቲ ዘሎ መንግስቲ ገዲፉ ምሳቶም ክሳተፍ ዓዲሞም ኣለዉ እዩ ዝበሃል ዘሎ ዝኾነ ከቢድ ኣርእሲ እንድዩ እዚ ንግዚኡ ግን
كم زلوا وينا هنريو ريبورتنا قبرنا لكم كيدنا نسقرنا من تجراي بلسقنا again كان دراما بتجراي بزعبة تجارون يقبرالو የኢትዮጵያ ሀገራዊ ምክክር ኮሚሽን በትግራይ ክልል ምክክሩን ለማከናወን አስቻይ ሁኔታ እንዲፈጠር ከክልሉ ጊዜያዊ አስተዳደር እስከ ሲቪክ ማህበራት ከፖለቲካ ፓርቲዎች እስከ የተለያዩ አደረጃጀቶችን ተደራሽ ያደረገው ውይይትን አካሂዷል። ኮሚሽኑ ዛሬ ደግሞ በአዲስ አበባ ከክልሉ ባለድርሻ አካላት ጋር የአጀንዳ ማሰባሰብ መድረኩን ጀምሯል። ትግራይ በታሪክም ሆነ በባህል የኢትዮጵያ ስልጣኔ ማዕከልና የጠንካራ ማህበራዊ እሴቶች መገኛ ናት። የትግራይ ክልልና ህዝቡ ያለፉባቸው ፈታኝ ወቅቶችና ከምትሪዎ ዘለኹም ሪኮንሲሊየሽን ወይ እውን ዘተሰላምን ናይ ምክክር ኮሚሽን ብዝበሃል ናይ ኢትዮጵያ ነቲ ጉዳይ ናይ ትግራይ ኣብ መቐለ ከይዶም ኣብ ትግራይ ክገብርዎ እውን ትብዓት ስለ ዘይብሎም ነቶም ኣብ ትግራይ ኣብ ኢትዮጵያ ዘለዉ እቶም ምስ ብልፅግና ዝስዕስዑ ዘለዉ ንዓታቶም ኣኪቦም ኣብ ሓደ ባይታ ኣብ ሓደ መኣዲ ዘለዉ ሕጂ ድማ ምክክር ይገብሩ ከም ዘለዉ ጌርካ ድማ ካልእ ድራማ ክገብሩ ዝፍተን ዘሎ بخالي من قدي تي أب تقرأي زلوا هز بدما انتاي فتنا يقط ملو كابافهم نسمع أيو ساعات 10 ليتي بناي هاجري تولو منقسي بناي وعلى برتاريا فريم يوم سلامي الكادو دقس كاي عدي بدرن قد حدير عبر عدي حدير وشنكي حدير زي حاوي مثلا لو زي جزا ذاته مسواتي هذا حدث وكلتسب موثق مالت زي دحانن زي حاوين بسلام مسواتن مغداتن عنوتن هز تግራይ كم زغيركا خدهلو كم زغيركا مورال خطاوتنا تغبر حديثهم تግራይ تمالي أبا مخيرات زبل الشرحي كابا مبقسيو بادو إينير كبل مكتل غزاو من محدار تقراين مكتل أبو انبرحو حسن آيتا أماني لا صفا قليسو آيتا أماني لا صفا بزعبات التمالي أبا كتمات دي سابا استقايد مدرخ ملكيتو كم زقلسو اتمدرخ مخكرن موهلالات جندان كابا مجمرتو فراسي واغا زيبولي يخبل قليسو بعين حقي كابا مجمرتو فراسي ويدما واغا زيبولي إزبال آيتا أماني لا صفا نبرتا دي سابا بشم مخكر كقابرو كلو نا دي سابا كم كتما وكيلو منبر نزرهم ويدما استولدلو كل الوكيلو ما يكون كبل قاريصو اب አዲስ አበባ ናይ ኩሎም ብሔራትን ብሔረሰባትን ተወለድቲ ነብሪዮም ስለዚ አዲስ አበባ ክትመከረን ከላ በዞም ነበርቲያ ትውከል ድማ ኢሉ ካብ ዝወፃ ብዝተፈላለየ ምክንያት ኣብታ ከተማ ዝርከቡ ሰባት ዝተወለድሉ ክልል ወይ ድማ ብሔር ወኪሎም ክማኸሩ ከም ዘይኽእሉ ንጹር ዝበለ ኣይተ ኣማኑኤል ኣሰፋ ንኣብነት ኮሚሽን ምክክር ኢትዮጵያ ኣብ አዲስ አበባ ከምኒ ክልል ኦሮሚያ ክልል ኣምሓራ ሲዳማ ወይ ድማ ዓፋር ምኺረንን ዝብል ዜና ኣይነገረናን ክብል ከም መርትዖ ኣቕሪቦሎ ስለዚ ህዝብ ትግራይ ክልላዊ መንነቱን ቁመኑን ተሓዲጉን ተበቲንን ከሎ ትግራይ ኣብ አዲስ አበባ ምኺራ ብዝብል ዝካየድ ዘሎ ሽርሕ ድማ ካብ መጀመርቱ ፈራሲ ይኽብል ገሊጽዎ ካብ ኩሉ ንላዕሊ ቅድሚት ክስራዕ ዘለዎ ሰብኣውን ሕገ መንግስታውን መሰላት ህዝብ ትግራይ ምርግጋጽ ይክብል كم نريو زلنا هذا نجار بروح كويننا له تي أمانيل أسفا زبلو صنحنا زعب أديس أبا زقبر زلا أجندا بفلهم تم باندانا يتجارو زبحال زلو زمرة حزنا بريم ساتهم زبلتقنا خوينهم زقبرو زنبروز أوتا دعم برن حزب تجراي زوكل كم زي كونيم زنقول زلو زد ما أكل نايتي بوليتيكا ودرامات تبع أديس أبا صارت نايت تجراي كونتات زخيد زليو ساتهم لما بخل من قدي يقامون عن أرضو يبلون نعون ممكات بزوحنا قري قبر خمس زلون عن رزالنا كالب نعمل رجع دراما بزكاير لزلو بفلا بكل الأوروميا سباد بحيلنا تقطتو نمر رجع زر ملكتي قبر خمس زلو جوار حن تصحيف نير today date anniversary is taken over شامنا عمت anniversary نا أبي أحمد taking power was celebrated with the rallies across the zone ناي شامنا عمت ناي بلتقنا في سلطان زمصلو أب كل أوروميا بفلوي ህዝቢ የብዕሎ ከም ዘሎን ኣብ ካልእ ክልላት ግን ይበዓል የለን ስለምንታይ ይትፈልጥሮ ኢሉ ምስ ሓሰበ ዕላማ ኣብ ኣምሓራ እውን ገለ ነገር ኣብ ከተማታት ኣብ ባህር ዳር ኣብ ካልእ ክገብሮ ትኽእል ኢኻ ኣብ ካልእ ቦታታት እውን ክግበር ምተኻእለ ስለምንታይ ብፍሉይ ኣብ ክልል ኦሮሚያ ጥራይ ነዚ ከብዕልዎ መሪፆም ብልፅግና እንድሕር ኢልካ ድማ ዕላሙ just like እዚ ጉዳይ እዚ ንኦሮሞ ናይ ኦሮሞ መንግስቲ እዩ ኢሉ ክስምዖም ነቶም ህዝቢ ማኒፑሌሽን ናይ ብልፅግና እዩ ዝብሎ ዘሎ ስለዚ ነቲ ህዝቢ እዚ መንግስቲ መንግስትኩም እዩ ቶም ካልኦት ህዝቢ ዝብፅሖም ኣይኮነን እዚ ግን ናትኩም እዩ ንስኻትኩም ክትዋድቑሉ ንስኻትኩም ክሳብ መወዳእታ ክትጣፍኡሉ ክትክእሉ ኣለኩም ዝብል ስነ መጎት ኣብ ኣእምሮ ናይቶም ኦሮሞ ንምእታው ዝግበር ዘሎ እዩ ነዚ ድማ እዩ ዝሰርሕ ዘሎ እምበር ኣብ ካልእ ዓዲ እውን ክገብሮ ምኻለ እናበለ ነቲ እከይ ኣጀንዳ ናቱ
ኤክስፖዝ ክገብር ኢና ንርኢ ዘለና ንህዝቢ መቃቂልካ ምግዛእ ድማ ኣካል ናይቲ ብልፅግና ኮይኑ ኩላቶም በብወገኖም ኣብ ኣምሓራ ናቱ ኣጀንዳ ዘሳስዩ ኣለዎ ኣብ ተጋሩ ከምኡ ናቱ ኣጀንዳ ዘሳስዩ ኣለዎ ከማ እናገበረ ነዚ ዓዲ ምቅልቅልቅልቅል ኣቢሉ ክቐትላ ደሊሎ ዝኾነ ግን ብልፅግና ዓዲዩ ሃገሩ ዘመሓድር ዘሎ ንሕና ክንዕዘብን ሪኢቶና ኢና ክነብ ንኽእል እቲ ጉዳይ ግን ንተጋሩ ንኢትዮጵያውያን ዝተርፍ እዩ Get ready for combat! ከም ትሪእዎ ዘለኹም ኤርትራውያን ሓጎስ ክሳብ ሕጂ ኣይተመነዎምን ስለ ዘሎ ሓደ ሓደ ክንብለኩም ክንፍትን ኢና ብዛዕባ ሃገራዊት ጋንታ ኤርትራ ዝበሃል ዘሎን ዝግበር ዘሎን ብዙሕ ዜናታት ሃገራዊት ጋንታና ብዓብዩ ናብ ካይሮ መፅያ ከም ዘላ እዩ ዝንገር ዘሎ ናብ ካይሮ ካብ ሳውት ኣፍሪካ ናብ ካይሮ መፅያ ኣላ ናብ ግብፂ ማለት እዩ ካብኡ እቶም ፕሮፌሽናልስ ናቦቶም እቶም ኣብ ደገ ዝፃወቱ ክኸዱ እዮም ንዝመፅእ ዘሎ ፀወታታት ድማ ምድላዋት ክትገብር ምዃናን ስለዚ ሓደ ዕዉት ካምፔይን ጌራ ንግዚኡ ግዝያዊ ዕረፍቲ ወሲዶም ኣብ ቦቶም ክወፁ ምዃኖም ክኸዱ ምዃኖም እዩ ዝንገር ዘሎ ግን ክልተ ሰለስተ ኮሜንተሪ ኣብዚ ክበኩም እየ ድሕሪኡ ሓንቲ ኣገዳሲ ዘረባ እውን ክንርኢ ስለ ደልየ ዘለኹ ኣባይ ዝገብሩ ሓደ እዚ ብጣዕሚ ደስ ዝብል እንታይ መሲልኩ ኣዜባ ኣብ ቀዳማይ እግርን ካልኣይ እግርን ዝረኣናዮ ፀወታ ከዓ ሰማይን መሬትን ፈልዩ የሉ ናይ ካልኣይ እግሪ ኣዝዩ ብሉፅ ፀወታ ብሉፅ ብፍላይ እቲ ህንፀት ኩዕሶ ንለኩሉ ግዜ ካብ ድሕሪት ኣበጊስካ ኣብ ቅድሚት ዝገብሮ ማዕበላዊ መጥቃዕቲ ብጣዕሚ ዝናእ ነይሩ እቲ ኣሰልጣኒ እዚ ከምዚ ብነፃን ብሓላፍነትን ከም ዝፃወቱ ገይሩ ከም ዘዳለዎም እቲ ናተይ ገምጋም ንሱ ኢኻ ሓደ ተፃዋታይ ነፃ ተፃወቱ ብሎ ሓላፍነትን ተሰኪሞ ኩሉ ግዜ ናይ ሓንቲ ሃገራዊት ጋንታ ወይ ሓንቲ ክለብ ወይ ናይ ሓንቲ ቲም ብልጫ ኩዕሶ ቁፃሪ ኩዕሶ ንትቋጠር ኮይንካ ተማሓድሮት ኮይንካ ንስ ጋንታ ዝበሃል ሕጂ ማእገር ሜዳ ዝነበሩ ሰለስተ ማከፋፈልቲ ብሓላ ጋንታ ኣንበስ ዝቕለሱ ኣዝዮም ነዚ ቴምቦ ቁፃር ብፍላይ ኣብቲ መጨረሻ ክልተ ዜሮ መሪሖም ከለዉ ዳርጋ ትሬኒንግ ዝገብሩ ነይሮም እዚኻ ናይታ ጋንታ ኩላቱ ላትክልያ ትእማና ክሳዕ ክንደይ ካብ ቀዳማይ እግሪ ሓደ በሪኹም ዝመፀ ትማሊ ብልክዕ ከስተውዕል ኪሎሞ ደጊመ ንሃገራዊት ጋንታ ንኣሰልጠንታ ንኣካየድቲ ስራሕ ንኩሉ ኣፍቃር ስፖርት እንኳ ሓጎሰና ክብል ይደሊ ዝነበረ ፀወታ ዓሊ ኮኸብ ኣመዝጋቢ ሸቶ ኮይኑ ብተወሳኺ እውን ብኣክሮባት ዘመዝገባ ሸቶ ነይራ እሞ ዓለ ከመይ ረኺብካዮ እንታይ ርእቶ ኣለካ ምና ዓሊ ካብ ኣብ ፀወታ ጀሚርካ ክሳብ እቲ ዝወቕ ኣለመፅቕ ርእሰ ምትእማኖ ዋላ ንዓኻ ከምቲ ዓዛባይ ኮንካሲ ርእሰ ምትእማንካ ትሓስብ ዘልካ ፀወታ ከጅኻ እውን ብግፅ ኣለና ካብቲ ኣብ ኣስመራ ዝርዮ ዝነበርኩ ብዙሕ እውን ኣይኮነን እምበር ኣብ ኢትዮጵያ ምስ ባህር ዳርን ምስ ኣዋሳ እንዳተፃወቱን ገለገለ ሕልፊ ዝረኸ ፀወታ ነይረ ክሳዕ ክንደይ ለውጢ ከም ዝገበረ ክሳዕ ክንደይ ነብሱ ከም ምግላፅ ሓያል ፃዕሪ ከም ዝገበረ ብውልቁን ብኣሰልጠንቱን ብካልኦት ዝወሃቦ ኣዝዩ ዝናዲ ሓደ ተፃዋታይ ከዓ ንሱ እዚ ካብ ዓሊ ሕጂ ንማሃሮ ዋላ እቲ ውልቃዊ ሂወት ካብ ቤት በጊስካ ናበይ ክከይድ ከም ዘለካ ዓብይ መምሪ ዓብይ ሞዴል ክብሎ ይኽእል ሕጂ ናብታ ዘምፃእ እያ ትማሊ መጀመርያ ህንፀት ኩዕሶ ከም ዝክብሎ ክፀናሑ ኣብ በጋልሳ ዋልከ ሜዳ ብፅቡቅ ሃኒዛ ኮንፊደንስ ናይ ዓሊ ኣፀቢቑ ከም ዝዓበየ ዶ ክዛረብ ፀኒሑ ባዕሉ ዓሊ ነዚያ ክዛረባ ከሎ ስምዕዎ ኣብዚ ሾት እያ ነይራ ኣብ ኣየር ኢኻ ረኪብካያ ንፀገማይ ክንተ ምስ ተቐልዐትልካ እስከብ ዛዕባ ታጎነ ኣለኒ ዓሊ ደው ኣቢልካ ተተዋፅእ ትኽእል ነርካ ኢኻ ኣብ ላዕሊ ሰማይ ኢኻ ኣቲኻያ እስከ ብሙላእ ካብ ኣሰራርሓ ጀሚርካ ስተንገረኒ እዋ ብመጀመርታ ፀቕጢ ዘለዎ ፀወታ ከም ዝኸውን ስለ ዝኣመን ዝነበርኩ ነብሰይ ኩሉ ግዜ ሬዲ እየ ዝገብራ ነይረ እታ ሓንቲ ኩዕሶ ዝረኸባ ከዓ ጎል ክእትዋ ከም ዘለኒ እየ ዝሓስብ ነይረ ምክንያቱ ንሶም ብፀወታ ክመፁ ከለዉ ሕና ግን ካብ ፀወታ ክንቀትላ ንድሕሪ ኮይና ቀዲምና ክንወድ ስለ ዝኾነ ብዝኾነ ይኹን ትኹን ኩዕሶ ዝመፀት ቀዳመይቲ ኩዕሶ ጎል ክእቱለኒ ኢለ ምስ ነብሰይ እንዳተዛረብኩ ነቲ ፀወታ ከዓ ትኩረት እናገበርኩ እየ ዝዕዘቦ ነይረ ንኹም መጀመርታ ድሪፕሊንግ ገይሩ መድሃነ ክብሉ ከሎ መድሃነ ከዓ የማን ስለዝኾነ ፀጋም ስለዝኾነ እታ ኩዕሶ ክሮስ ገብራ እንድሕሪ ኮይና ሓፍ ከብላ ከም ዘለዎ ተኣማሚነ ነይረ ኣነ ከዓ ፖዚሽነይ ስለ ዝዓር ዝነበርኩ ኣጋጣሚ ከዓ እታ ኩዕሶ ብኣየር ስለ ዝነበረ ካብ ኣየር ከለዋ ክእትዋ ክኢለ መድሃነ ከዓ በዚ ኣጋጣሚ እንዳመስገንኩ ፅቡቅ ትጎል ክኸውን ኪኢላ ማለት እዩ ስለዚ ትሪእዎ ኣለኹም ኦልሬዲ እቲ ጎልሲ ኣብ ኣእምሩ ከም ዝነበረ ኣቐዲሙ ቅድሚ እቲ ጎል ምእታዋሲ ሂያዝ ኦልሬዲ ኢንቪዥን እቲ እንታይ ክገብር ከም ዘለዎ ነቶም ተፃወቲ እውን ነጊረዮም ነይረ እዩ ዝብል ጎል ክእቱ ምዃኑሲ ነጊርዎም ነይሩ እዩ ኣነ ጎል ክእቱ ምዃነ ነብሰይ ነግረኒ ኣሎ ጥራይ ኩዕሶ ናባይ ገፅኩም ስለድዋ እምበር ጎል ክእቱ እየ ኢልዎም ነይሩ ኢትስ ኣሜዚንግ እቲ ኮንፊደንስ ደረጃ መፅኡ ዘሎ ብፍላይ ዓሊ ኣብዚ እዋን እዚ ፅቡቅ ዝኾነ ኤክስፒሪየንስ ዘለዎ ኣብ ናይ ግብፂ ሊግ ዝፃወት ዘሎ ናይ ግብፂ ሊግ ድማ ሃገራዊት ጋንታ ናይ ግብፂ ከም ትፈልጥዋ ኩሉ ግዜ ኣብ ዋንጫ ኣፍሪካ ኣዝያ ሓያል ጋንታ እያ ስለዚ ዳርጋ ታክቲካዊ ብቅዓት ናይተን ክለባት ይኹን ናይቲ ሃገር እውን ኣዝዩ ኣናእስካ ክትሪኦ ትኽእል ኣይኮነን ታክቲክ ናይ ፀወታ ውዑይ ፀወታ ሓያል ፀወታ ክፃወቱ ዝኽእሉ እዮም ስለዚ ኣብ ኢትዮጵያ ተፃዊቱ እጂ ድማ ናብ ግብፂ ዝፃወተሉ ዘሎ ኣነ ናተይ ትምኒት ወይ እውን ናተይ ፕሬዲክሽን ትንቢት ኣብዘን ዝመፃ ዘለዋ ክልተ ዓመታት ዓሊ ናብ ኤሮፓ ክመፅእ ከም ዝኽእል ይረኣየኒ ኣሎ
علينا بأوروبا مسيو بزو تعمر كم زنا بيني تعمر تقبر زخل تصاوتاي كوين يسمعنا له because he has the talent تتوهبو له كم تري وزر له ما confidence ونا له أنا زين نجرازيات عندما بغلي كرك بعض خلا نجرات يكون سلزي we are very very proud of him بتهجرات جان تبع أبيو بتزلوا قوما بتزلوا confidence بكل بذاك لبزيا أزين عقوباتنا نجرا من قدنا كل التنجرات كبكم مسحق تكونكم زي أسكسمو برو أودات انتلو دقفت أرسنال يوم قبل سميعي واحد وكما ينسبة الكونتايلني إذا خلوا الأسران قالين عمدات وانجا بريمير ليج كي وصدو غاسترايت اندحاو مزدقفوا مجلسي كاركترو ميزري سبيتون ولا حمم اندابلوتهم بس أكبر تخولوتات هالو قبل سميعي على دقافنا ارترات لزخون كسي تقريمي يزلغ بزاز ربازيا أتات زرباز على دم حفتيا so I was really shocked oh my god it's دقفت أرسنال مو بزتري وزن لغم نكنسيو دم حدا أقد أسحب ريت حليفكم على بزا قطع مدمان نلولا سلامتك كم محل في دلي أب سوشيال ميديا سلزرهم قطع فيديو I'm really impressed بزخونة نملا سابتي نريو سنحنا رستك مالسكمي there was this clip كاد سويسرلاند مسات يسكسمعوا وع كابولية تفلطوني خم كت كمان كابولية سلامات دك عدي أنا إنهم حوخم إزاي سوني على تشدشته ورح أربعة ناتي كاليتي بروفيشنال قد مالاتني أبوتا بادل تودي مساي زقات كاب سويزاو يو كاب نشاتل وسحجي مس دك عدو مسيو سلازي أنا يعدمكم علىخو دك عدي نعومة سبورت جبروني اندحر تخيلكم بانديرا ناي إريترا تمالؤو أنا خان زودي وع كابولية تفلطوني خم كت كمان كابولية أوكي أنتم سمعت بازل أب كبابي بازل زلهم أب سويسرلاند هاي أمنا أقوى قد كيتوا بحماق هذا خيط وانا نفرحنا ناجن إرتراويان بكل مرجع بكل من جدي كل كبلو نتعاوتاتو من نتسجبر وصلونا ميديا كم تسوو يمرسلو بانديرا إرترا نإرترا كوكلي زبلد ما كميز بلد قاف بإرتراويان كم زلو يرسلو زلو نتهم ولدو عبدجز ولدو أجروم نكفتو بانديروم نكفتو تدلينا أبيد نايزلو تمزبي نتهم نهجر كوكل بانديرانا كالعلون الزليو نتبع يوم شعو كل سب ولا وننفسك تكأم كبل بانديرا هجرن ناير تراونتن كبرك سمعين عوز عزعبنا قرد ما خجبريو لذي I think تا software تردينا لنا بزوانزي نسب كل درجة بزلوا بانديرا ناير تراك كم زل الكن قبران تدلينا نتهم بانديرا زل علو متى بانديرا تحبينهم نبزخد وزلو نبزخون يكون ودرز ساتفو زلو نتبع يوم نلعل نديبهم نتهم ناشتكو العدماء ناير ترا بانديرا ندحر حيسكا بزع دقف كم تركبن نكت عوات سلازل حجزن كل سبنا أبو جزء قوي بقيرنا دما تي إرتراونت نحنصل لنا مالتيو نافت زمت ولا دم في اللي نزاب دياسبورا زلوا دما تي أبزت دقته وليد زعبه نافت منفس كنتو تزبلت سخيني سمعني نايلو مارس دما بزم الكأرينا كنودي أزدلي بزع تحسطات نزلوا بزعب هجرات كانتانا كتسالي نتعاوتاتنا نجوي كنقبرون نعو كان السماغرون نعزم الكاد أرسات كحلفاكم في الدنيا لو ما أرسات بزخنو دينا لايك مقبار شير مقبار ريتوخ من حسابكم من مقداف كم وتروس أو عدنا غينو بزياد الفنقة حكمنا thank you very much ورا سحدري طلع مزاي زدفك عيلن